ኣወንታዊ መንገዲ እናምፀናስ ሓንቲ ኤግዛምፕል እንዳምፀና ነርና። ንኣብነት ሓደ ሰብኣይስ ሰብ ቀቲሉ። ሕዚ ሰብ ስለ ዝቀተለስ ብታ ቅትለት ተሓታቲ መን እዩ? እቲ ቀታሊ ጥራይ። እስቲ እቲ ሰብኣይ ከመይ እዩ ነይሩ ውዕልኡ ኢልና ናይቲ ሰብኣይ ውዕሎ ተሪእና ግን ተሓታትስ በይኑ ከም ዘይኮነ ንርኢ። ምኽንያቱም ንግሆ ካብ ገዝኡ ክወፅእ ከሎ ምስ ሰበይቱ ተፃሪፉ ቁርሲ የለን ኢላቶ ገለመ ተናዲዱ ይወፅእ። ደሓር ኣብ ታክሲ እውን ታክሲ ዝሰርሕ ሽፈር ይነዎ ኣሎ፣ ምስ ወያሉ ገለ ጋጭይዎ ኣሎ። ደሓር ሓደ ዓንጫቕ ተሳፋሪ እውን ነይሩ፣ መልሲ ሃበኒ ኣይተሃበኒ ምስኡ እውን ተባኢሱ እዩ። ደሓር እናተኣከበ ወፂኡ እቲ ንዴት እናተኣከበ ካብ ንግሆ ጀሚሩ ማለት ተኣኪቡ ተኣኪቡ ደሓር ንሓደ ሰብኣይ ዝኹላ ንዴት ተኣከበ ንዴት ማለት እዩ ኣምጪቑ ኣምጪቑ ሓዲግዎ እቲ ሰብኣይ ሞይቱ። ሕዚ መን እዩ ተሓታቲ እንተኢልና ኩሎም በብንእሽተይ ተሓታቲ እዮም። እታ ሰበይቱ ካብ ገዛ ዓንጪቓ ዓንጨቕጨቕ ኢላ ዘባረረቶ እውን፣ እቲ ታክሲ ዘግንዮ ሰብ እውን፣ ኩሉ ሰብ ኣስተዋፅኦ ኣለዎ ማለት እዩ። ስለዚ እቲ ህይወትና ዝተኣሳሰረ እዩ። እዚ at the level of phenomena እዩ። ፊዚክስ ኣረጋጊፅና ዘሎ ከዓ at the level of physical entities። ስለዚ ክልተ ነገር እዩ ኣብ ዓለም ዘሎ። እንታይ እንታይ ኣሎ? Mind and matter። ኣብ ዓለም ክልተ ነገር ጥራይ እኮ እዩ ዘሎ። ሓሳብ ኣሎ፣ ካሊእ ከ እንታይ ኣሎ? ቁስ እውን ኣሎ። ስለዚ እቲ ቁስ ዝተኣሳሰረ ምዃኑ ኳንተም ፊዚክስ ዘረጋግፀልና ኣሎ። ኣብቲ ሰብ ኣቶሚክ ፓርቲክል ኩሉ ነገር ኢንተርሪሌትድ እዩ። ማይንድ ከዓ ዝተኣሳሰረ ምዃኑ ከምቲ ዓንተው ዝነበርኩ ማለት እዩ። ሰብኣይ እንዳተናደደ እንዳተኣመናደ መፅኡ እቲ ቢሄቪየር ዲስፕሌይ ዝገብሮ ማለት እዩ። መጨረሻ እኩብ እዩ። ካብ ንግሆ ጀሚሩ እናተሓጎሰ ተትመፅእ ኣይምተባእሰን ማለት እዩ ብሓፂሩ። ወይ ከዓ እቲ ንዴቱ ኣብ ዝኾነ ፖይንት ዘዝሕለሉ፣ ዘሐጉሶ፣ ዘረጋግዖ ሰብ ተትረክብ እቲ ሓደ ነገር ክፍፀም ኣይኽእልን ማለት እዩ። ስለዚ at the level of mind and at the level of matter፣ ኣብ ደረጃ ሓሳብን ኣብ ደረጃ ቁስን ኩሉ ነገር ዝተተሓሓዘ እዩ። ኩሉ ነገር ክብለኩም ከለኹ ከዓ ነገር እናሰፍሐ ክኸድ ከሎ ማለት እዩ። ሰባት ጥራይ ኣይኮኑን ዝተተሓሓዙ። ሰባት ምስ ሰባት፣ ሰባት ምስ ካልኦት እንስሳታት፣ ሰባት ምስ ከባቢኦም። ምስታ ዛፍስ ከመይ ዓይነት ዝተኣሳሰርና ምዃንና ብዙሕ ግዜ ንሓስብ። ብጣዕሚ ዝተኣሳሰርና ኢና። እሳ እንድሕር ዘየላሲ ክንነብር ኣይንኽእልን። ሓሲብኩሞ ትፈልጡ ዶ? ኤግዚስት ክንገብር ኣይንኽእልን። ሊትራሊ ማለት እዩ። ቃል ብቃልስ እታ ዛፍ እንድሕር ዘየላስ ኣይንነብርን። ምኽንያቱ እቲ ን2 3 ደቂቃ ብዘይ ኣየር ክንነብር ኣይንኽእልን። ማክሲማም ተነበርና ምናልባት 5 ደቂቃ እዩ ማክሲማም። ኤቭሪ ሚኒት እንታይ ትገብረና ኣላ ማለት እዩ? ፕሮቫይድ ትገብረና ኣላ። እንዳፅረየት እንዳፅረየት ግን ምንም ኣይትመስለናን። ሓቂ ስኢልና ንሓልፋ፣ ንወዓ፣ ንቆርፃ፣ ኣይግድሰናን። Our very existence ኣብኣ ዲፐንድ ይገብር። ግን እሳ ጥራይ ኣይኮነትን ዲፐንድ ትገብር። ናታ ኤግዚስተንስ እውን ኣብ መን ዲፐንድ ይገብር? ኣብ ናትና ኤግዚስተንስ ዲፐንድ ይገብር። ምኽንያቱ እቲ ኦክሲጅን እንዳቃፀልና ካርቦን ዳይኦክሳይድ ክንሰደላ ኣለና ንሕና እውን። ስለዚ እንታይ ዓይነት ዝገርም ዓይነት ምትእስሳር እዩ ዘለና ምስታ ዛፍ ግን ኣይነስተውዕሎን። ስለዚ ኩሉ ነገር ኣብ ኣካል ደረጃ፣ ኣብ መንፈስ ወይ ከዓ ኣብ ሓሳብ ደረጃ፣ ማይንድ ኤንድ ማተር ማለት እዩ፣ ኩሉ ነገር ዝተኣሳሰረ እዩ። በይኑ ዝተንጠልጠለ ነገር የለን። ምናልባት ፃፀ እያ እዛ ዝነኣሰት እንስሳ፣ ፃፀማ ቦታ የብላን ነዚ ናይ ምትእስሳር ነገር ክትብሉ ትኽእሉ። ኢ ዊልሰን ዝበሃል ሓደ ፕሮፌሰር ናይ ባዮሎጂ ኣሎ። ኣርባዓን ገለን ዓመት እንታይ ድዩ ኣፅኒዑ? ፃፀ። ፕሮፌሰር እዩ። ናይ እንታይ ፕሮፌሰር ተልካ እንታይ? ናይ ፃፀ ፕሮፌሰር። ዋ፣ ብፃፀ ዶ ፕሮፌሰር ይኸውን እዩ? ይኸውን። 47 ዓመት ይገለስ ፃፀ የፅንዑ። ፃፀ ምስቲ ሓመድ እንታይ ዓይነት ምትእስሳር ከም ዘለዎ፣ ውሽጢ ውሽጢ እንዳፈርፈሩ ነቲ ሓመድ ከመይ ከም ዝወስውስዎ፣ ከመይ ኬሚካላት ትራንስፈር ከም ዝገብሩ፣ ገለ መለ መዓት ውስብስብ ዝኾነ መፅናዕቲ ማለት እዩ። ስለዚ ፃፀት ነታ ዓለም ኤግዚስት ኣብ ምግባር ሓደ ናይ ባዕሎም ዓብዪ ኣካል ዘለዎም ፍጥረታት እዮም ማለት እዩ። ብሓፂሩ ፃፀ ካብ ዓለምና ማለት እዩ። ብኡሎም ፃፀስ ተነውፆም ተነጥፈኦምስ ዓለምና ኤግዚስት ክትገብር ኣይትኽእልን። ወይ ከዓ ንህቢ፣ ምናልባት ናይ ፃፀ ርሕቐት ሃልይዎ ዘይክረአየና ይኽእል ከብፂሑ ንህቢ ረእይዋ። ንህብስ ክንዲ ዝተገልግል መሲልና ዘይክስማዕ ይኽእል። ንህብስ ካብ ዓለምና ማለት እዩ። 3 ወርሒ 4 ወርሒ ተትጠፍኡስ እንታይ ድዩ ዝጠፍእ? እፅዋት ብምሉኦም ይጠፍኡ። እፅዋት ብምሉኦም ተጠፊኦም ከ ካብ እፅዋት ኦክሲጅን ረኺቦም ዝነብሩ ፍጥረታት ብምሉኦም ይጠፍኡ። ስለዚ እቲ ህይወትና ብጣዕሚ ብጣዕሚ ዝተኣሳሰረ እዩ። ሰባት ምስ ሰባት እውን፣ ሰባት ምስ እንስሳት እውን፣ ሰባት ምስ እንስሳትን ምስ ኣትክልትን ምስ ካልእ ኢንቫይሮንመንት እውን ማለት እዩ። ስለዚ ሓቂ እዚ እንዳሃለወ እቲ ማይንድና ግን ኣየናይ እዩ ኣክቲቭ ኢለኩም ዓንቶ? እቲ ፍልልይ ዝርኢ። ዋይ ምስኡ እንታይ የራኽበኒ? ምስ ዛፍ፣ ዋይ ዛፍ ድላዩ ይኹን ይቃጸል እንታይ የራኽበኒ ምስኡ? ምስ ጻጸ፣ ዋይ ጻጸ ገይረ ጸልዮም ህልም ይበሉ። ንህቢ፣ ዋይ ንህቢ ይጥፋእ እንታይ ገበረ? ስለዚ እቲ ሰብ ወይ ከዓ እቲ እንስሳ ነቲ ህልውናና ነቲ ኤግዚስተንስና ቦታ ዘለዎ ኮይኑ ይስምዐና። ግን ሓንቲ ነገር ተተመዚዛ ካብኣ ኩላ ነገር እያ ትፈርስ። ዶሚኖ ኢፌክት ዝበሃል ነገር ኣሎ ትፈልጥዎ። ሓንቲ ነገር ክትነካእ ከላስ ኩሉ ነገር ይነኻኻእ። It's just like that። ሓንቲ ነገር ካብኣ ክትወፅእ ከላስ ብምሉእ እዩ ኮላፕስ ዝገብር። ሲስተም ብምሉእ ኮላፕስ ይገብር። ስለዚ እቲ ሲስተም ብዓለምና ንብሎ ከም ሓደ ኮይኑ ጠጠው ክብል ኩሉ ስታይ ኣለዎ ማለት እዩ፣ ኣስተዋፅኦ ኣለዎ። ካብ ፃፀ ጀሚሩ እስካብ እቲ ዓብዪ ዝበሃል ፍጥረት ሰብ ማለት እዩ። ድንገት ዝተፈጠረ ሰብስ የለን። ኣብ ሓኪም ቤት ሰሚዕኹም ትኾኑ ትኽእሉ። ዘይተደለየ እንታይ ዝበሃል፣ ዘይተደለየ ጥንሲ ገለ ይበሃል። ዘይተደለየ ጥንሲ ዝበሃል ሰብ የለን። እቶም ሰብኣይን ሰበይትን ዘይሓሰብዎ ክኾኑ ይኽእሉ። እቲ ፍጥረት ግን፣ እቲ ሲስተም ግን ብጣዕሚ ሃይሊ ዲዛይንድ እዩ። ኩሉ ነገር ኮነ ኢሉ ተፈጢሩ፣ ኮነ ኢሉ ተሰሪሑ እዩ ተሰሪሑ። ስለዚ እቶም ሰባት ኣይሓሰብዎን ክንብል ንኽእል፣ ዘይሓሰብዎ ዱባለ ዓይነት ዱብ ኢልዎም መፂኡ ኣይሓሰብዎ ነይሮም፣ ጠኒሶም ክንብል ንኽእል። ግን እቲ ሲስተም ብምሉእ ክንሪኦ ከለና ግን ዘይተሓሰበ ነገር ይፍጠር። ሓደ ቆልዓ ንክፍጠር እኮ ተኸይዱ ክትሪእዎ ከለኹም ካብ ስፐርም ወፂኡ ምስቲ ኤግ ሴል ተራኺቡ፣ እቲ ዛይጎት ዝበሃል ተፈጢሩ፣ እቲ ዛይጎት እናዓበየ ናይ ኢምብሪዮ ብጣዕሚ ኮምፕሊኬትድ ዝኾነ ፕሮሰስ እዩ።